እዚ ድምጽኹም ድምጽ ሰልፍ ናህዳ ኤርትራ እዩ። ድምፂ ሰልፍ ናህዳ ኤርትራ ድምፁ ጽዓት ኤርትራውያንን ደንበት ተቃውሞና ኣብ መስርሕ ድምር ዓመታት ናይ ተቃውሞ ቃልስታትና ሓደ ካብ ዘሳልጦም ኣወንታዊ ናይ ሓባር ጽላልን መቃለሲ ባይታን ዝኾነ ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ምጥቃስ ይከኣል። ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ኣብ መስርሕ ቃልስታት ሓፋሽ ህዝቢ ኤርትራን ታሪኹን ድሕሪ ዋዕላ ቤት ጌርግሽ ብኻልኣይ ደረጃ ዝተረኣየ ሰፊሕ ውዳብን ሃገራዊ ምትእኽኻብን እዩ ክበሃል ይከኣል። ነዚ ሰፊሕ ውዳበታት ሃገራውያን ፖለቲካውያን ሓይልታት ሲቪክ ማሕበራትን ኣገደስቲ ውልቀ ሰባትን ዝጠርነፈ ጽላል ሃገራዊ ባይቶ ንምፍጣር ዝተኻየዱ ዝተፈላለዩ ዘተታት ሴሚናራት ዓውደ ዕዮን ዋዕላን ጉባኤን ምስ ንምልከት ድማ ሃገራዊ ምትእኽኻብ ጽላል ባይቶ ንምድኳን ሓያለ መስርሕን ግዜን ዝወድአን ኣብ መደምደምታ ክውን ዝኾነን ምዃኑ ንርዳእ። ሃገራዊ ባይቶ ንምቋም ዝሓለፎ መስራሓትን ስምምዓትን ኣብ ግምት እቲኻ ንዝቆመ ሓባራዊ ህዝባውን ሃገራውን ዕላማታት ክዕውት ግቡእን ግድንን ነይሩ። ልዑል ትጽቢትን ደገፍን ህዝብን እውን ነይሩዎን ኣይተፈልዮን። እዚ ይኹን ዳ እምበር ከምቲ ኣብ ግምጋማትና ዘቐመጥናዮ ብሰንኪ ውህብን በዓል ቤታውን ጸገማት ፖለቲካውያን ውድባትናን ምትእትታው ውዲታዊ ኣዕናዊ ሽርሓዊ ስልኳታት ግዳምን ሃገራዊ ባይቶና ናብ መቆሚያ ዕላማታቱ ምስላይ ተሳኢንዎ ተሓሊኹን ኣብ ፍጹም ደውታን ምንሃልን ወዲቑ ምንባሩ ሓቂ እዩ። ከም ሳዕቤን እዚ ድማ ህዝብና ኣብ ልዕሊ ደንበ ተቃውምኡ ዝነበሮ እምነት ክንኪ ተስፋ ትጽቢት ናብ ቀቢጸ ተስፋነት ስእነት ረዳእ ጸግዒ ክንቆልቁልን ንኩሎም ፖለቲካውያን ሰልፍታት ብሓደ መስፈር ሕመቕን ዘይብቁዕነትን ዝመዝነሉ ኩነት ፈጢሩን በቲ ሓደ ገጽ ድማ ኣብ ማእገር ህዝብና ዝተጻዕነ ዝሰረረ ጨቋኒ ስርዓትን ሳቕያታቱን ብዝኸፍአ መልክዑ ከሳቒዎን ዕምሪ ጨቋኒ ስርዓትን መሪር ጭቆኑን ክናዋሕ ገይሩ እዩ። ሎሚ ኣብዚ ዘለናዮ እዋን ድማ ውልቀ መላኺ ኤርትራ ብጉሉጽ ብድዐ ንዕቐቱ ኣብ ልዕሊ ሓፋሽ ህዝቢ ኤርትራ ብዝተፈላለየ መንገድታት ኣብ ምግላጽ ይርከብን ሃገር ከም ውልቀ ዋንነቱ ቆፂሩ ቃሕቲኡ ክገብር መሬት ማያትን ኤርትራ ግዳማዊ በዓል ቤት ክፈጥረሉን ክሽንሽንን ክካርን ህላውነት ቀጻልነትን ሃገር ኣብ ሰፍ ዘይብል ፈታኒ ሓደጋን ቀጻሊ ሳዕቤናትን ሓደጋን ገይሩ ክሸምም በቒዑሎ። ብመንጽር እዚ ድማ ሓፋሽ ህዝብና ኣብ ልዕሊ ውልቀ መላኽን ጉጅልኡን ዝነበሮ ተረድኦታት ተጻያዊ መልክዑ ጎሊሑ ፈልዩ ክንጽርን ደረጃ ቅባጸት ሓይሉ መሳለል ንቕሓትን ኣፍልጦን ክቢሉ ጽላኣት ምልካዊ ህልዋት ክብእስ
ድሌታት መሰረታዊ ለውጥን ህዝባዊ ዲሞክራሲያዊ ስርዓትን ደፊኡ ክመጽእን ሻቕላ ህላውነት ሃገር በዳህቲ ሕቶታት ፈጢሩ ብስግኣት ኣብ ተጠንቀቕ ዘቋምተሉ ወቕቲ ንርከብ ኣለና። ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኩሎም ሓሊኾም ብደውታ ዝሓዝእዎ ጉድለታት፣ ድኻማት፣ ሕፅረታት፣ ምኽንያታትን ሽርሕታትን ብትዕዝብትን ብገምጋማትን ዝተጸብጸቡን ብግዜን ኣድላይነትን ዝድህሰሱ እኳ እንተኾኑ ሕጂ እውን ኣህልኽትን ሓንከርትን ብድሆታትን መስራሓትን ሓሊፉ ዋጋታት ተኸፊሉሉ ዳግማይ ንኽጋባእ ናብ ካልኣይ ሃገራዊ ጉባኤ በቒዑ ኣሎ። ሰልፍና ሰልፍና ህዳ ኤርትራ ኣብ ልዕሊ ኤርትራዊ ሃገራዊ ባይቶን ሓባራዊ ቃልስታት ኩሎም ኤርትራውያን ውፅዓትን ዘለዎ ጽኑዕ መትከልን እምነትን ሰረት ብምግባር ዕላማታት ሃገራዊ ባይቶ ንምዕዋት ቀዳምነት ሂቡ ብምሉእ ዓቕምታቱ ተወፊሉን ሰሪሕሉን እዩ። ሕጂ እውን ኣብ ዝተሃዋሲ ኩነታትን ሃገራዊ ባይቶ ዳግማይ ንኽጋባእ ተፈጢሩ ብዘሎ ዕድላትን ሰልፍና ህዳ ኤርትራ ደጊሙ ድሕነት ህዝብናን ሃገርናን ቀዳምነታት ሰሪዑ ውህብ ተልእኾ ሃገራዊ ባይቶ ንምዕዋት ብምሉእ ዓቕሙን ተወፋይነትን ክሰርሕ ምዃኑ ይገልጽ። ኩሎም ኣካላት ሃገራዊ ባይቶ፣ ፖለቲካውያን ሓይልታት፣ ሲቪክ ማሕበራትን ተዛማዲ ቀዳምነት ድሕነት ህዝብን ሃገርን ክረጋገጽ ሓበራዊ ዕላማታት ቃልስና ኣብ ምዕዋት ብቕንዕናን ተወፋይነትን ደፊኦም ክሰርሑ ወሳኒ ናይ ቃልሲ መፀዋዕትኡ የመሓላልፍ። ኣብ መደምደምታ ሕሉፍ ጉዕዞታት ቃልስና ዓመቕቲ ገምጋማትናን ከም ተመክሮን መወከስን ብምቕዳም ካብ ፍሽለትን ውድቀትን ዝተዳሓነ መቆምያ ዕላማታቱ ኣብ መዕለቢኡ ዘብፅሐን ክብረታት ህዝብን ሃገርን ኤርትራ ዘረጋገጸ ሃገራዊ ባይቶ ንኽንውንን ከምቲ ሓፂን ብርስንታ ዝበሃል ደጊምና ንዝረኸብናዮ ዕድላት ብግቡእ ክንጥቀመሉ ዘለና ተስፋታት ብምግላጽ ቀጻሊ ድሕሪ ምዕዋት ሸቶታት ኤርትራዊ ሃገራዊ ባይቶ እውን ካብ ገባቲ ምልካዊ ስርዓት ናብ ህዝባዊ ዲሞክራሲያዊ ስርዓት ንምስግጋር ኣብ ዝፍጠር መሰጋገሪ መድረኽ ኩሎም ካብ ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ወፃኢ ኮይኖም ንስለ ፍትሕን ረብሓታትን ሓፋሽ ህዝቢ ኤርትራ ክቃለሱ ዝጸንሑን ዝቃለሱ ዘለውን ፖለቲካውያን ሰልፍታት ሲቪክ ማሕበራትን ኣብ ውሽጢ ሃገር ዘሎ ህዝብናን ዘካተተ ኣሳታፊ ሰፊሕ ኤርትራዊ ሃገራዊ ባይቶ መስሪትና ህላወን ቀጻልነትን ሃገርና ውሒስና ሓፋሽ ህዝብና ብሓርነታት ፍትሕን ማዕርነታትን ክብረታትን ዝነባበረላ ሃገር ኤርትራ ክንጭብጥ ሃንቀውታናን ዕዙዝ ምኞታትናን ንገልጽ። ሰልፍና ህዳ ኤርትራ ሚያዝያ 2019